ፋሽስት ኣብይ ኣሕመድ ብጥይትን ጥሜትን ኣይውድኣን ዝበሎ ህዝቢ ትግራይ ካብ ወፃኢ ሃገራት ተሓርጎተን ድሮናት ኣብ ልዕሊ ህዝብን ከተማታትን ምድብዳብ ዕለታዊ ስርሑ ገይርዎ ኣሎ። እዚ ተግባር መቐፀልታ እቲ ንሰለስተ ዓመታትን ፈረቐን ኣቢሉ ህዝቢ ትግራይ ምፅናት ዝብል ተግባር እዞም ፋሽስታውያን እዩ ዝበሉ መራሕቲ ሃይማኖትን ዓበይቲ ዓድን ክፍለ ከተማ ኩሓ ኣብ ልዕሊ ወገናትና ዝበፅሐ ሞትን ምጉዳእትን ኣትሪሮም ከም ዝኩንንዎ ገሊፆም። ብመሰረቱ ህዝብ ኢና ነርና ሓደ ኢና ይነርና ነገር ግን ልክዕ ከም ፀላእቲ ገርና እዚ ብጣዕሚ ልሕዝን ብሃይማኖት ደረጃ ልሕዝን ነገር ብጣዕሚ ተስፋ ዝቐርፅ ልድሓር ዘፀግም ነገር እዩ ዝስራሕ ኣሎሞ ብጣዕሚ ኣነ ብዙ ብጣዕሚ ንሕዝን። ብፍላይ ሎሚ ቀነል ተገበረ ካብ ዓዶም ተሰዲዶም ቤት ንብረቶም ሓዲጎም ሃፍቶም ተዘሪፎም ብግፍዕል ተሰደዱ ናይ ትግራይ መንግስቲ ግን መፅለሊ ሂቡ ኣብ ተጸለለሎም ቦታ ብግፍዒ ኣብ ፍርቂ ለይቲ ዝኩሉ ህዝቢ ተደብዲቡ በሪሱ እዩ። ብኢትዮጵያ ደረጃስ ካሊእ ባዕዲ ሃገር ለይመፀና ባዕሎም ጀሚሮምና ልክልሎም ልህዝቦም ባዕሎም ምቅጥቃጥ ጀሚሮም ካብኡ እሱ ምክኣል ተዓበዮም ድማ ናይ ወፃኢ ሃገር ባዕዲ ሃገር ኣምፅኦም ብብዙሓት ድሮናት ተሓጊዞም ብዙሓት መሳርያ ተሓጊዞም ህዝቢ ጭፍጭፍዎ ኣሎ። በዚ ተግባር ምሕር ሓዘን ከም ዝተሰምዖም ዝገለፁ እቶም መራሕቲ ሃይማኖትን ዓበይቲ ዓድን ነዚ ተግባር ክፍፀምን ክጓሃሃርን ዘንበድብዱ መራሕቲ ሃይማኖት ኢና ባህልቲ መንገዲ እግዚኣብሄር ስሒቶም ኢትዮጵያ ንህልቂት ይዳርግዎ ኣለው ክብሉ እውን ኮኒኖም። እቲ ንመፅሓፍ ናይ እግዚኣብሄር መንገዲ ሓዲጋቶም ጠቕለላ ሰይጣን ዝፈተ ሰይጣን ንደለዮ ስራሕ ኣንሕና ክንሃልቅ ኣንሕና ካብ ገፀ ምድሪ ክንጠፍእ ልነገር ለው መራሕቲ ሃይማኖት ጭምር ምስ ፖለቲካ ዝኾን ብጣዕሚ ትልሕዝንትን ሃይማኖት እቱ ፀገም ኣብ ልዕሊ ፀገም እላወሰኸ ህዝቢ ትግራይ ድማ ፀበብኡ ላሓየለ ኣብ ችግር ይወዲቕሎ ኣለና ሃም ቤተ ክርስትያን እንትን ንገልፆ ተለና ብጣዕሚ ካብ ኩሉ ግዜ ንላዕሊ መሕዘናይ ግዜ ኢና ኢና ንገልፆ ማለት እዩ። ሰብ ከም ሰብ ትግራዋይ ሃምለይ ትግራዋይ ኣይንድለ ኣለና እያ ስለለይንድለ ኣለና ኮይና ትግራይ ወፃእ ለሎ እውን ፈቐዱ እስር ቤት በስቢሱኒ እዮም ኣብዚ ለለና እውን እንደገና ደሞ ብድሮን ንድብደብ ኣለና እንታይ ድዮ መሬትና ንበይሰብና ስለለዩ ደልና ኮ እዩ። ፋሽስታውያን ኣብ ልዕሊ ህዝቢ ትግራይ ኣብ ታሪክ ተፈፂሙ ዘይፈልጥ ተግባር ጀኖሳይድ የካይዱ ኣለው ዝበሉ እቶም ወገናት ማሕበረሰብ ዓለም ነዚ ተግባር ካብ ምኩናን ሓሊፉ ዝወሰዶ ተግባራዊ ስጉምቲ ብዘይምህላው እዚ ጉጅለ እኩይ ተግባሩ ኣጠናኺሩ ይቕፅለሉ ብምህላው ማሕበረሰብ ዓለም ተግባራዊ ስጉምቲ ክወስድ ይግባእ ኢሎም። ኣሕና ሰባት ኢና ሃማኣቶም ሰባት ኢና ማሕበረሰብ ዓለም ግን ሓይሊ ዝሃለዎ ዓቕሚ ዝሃለዎ ናይ ህጊ ዝሃለየ እዚ ህጊ ሳቶም በቲ ህጊ ብስርዓት ኣይኸዱ ኢሉ ኣለዉ ብጣዕሚ ጭክንና ኣለዉ ጭክንምና ኣለዉ ከዚ እንተኾነለ ናላት ብቕልጡፍ ፍትሓ ክወሃበኒ እዩ። ሓቀኛ ትኽክለኛ ፍትሒ ክህቡና ይግባእ። ሰላም ከውርሉልና ይግባእ። ጦርነት ከቑሙልና ይግባእ። እዚ ጦርነት እዚ እስካብ ከዚ ዝፈሰሰ ደም ይኣክል ክበሃል ይግባእ። ልብድል ሰብ ኣብ ልዕሊ ሰብ ልዕምፅ ኣብ ልዕሊ ሰብ ጀኖሳይድ ለካይድስ ንኩሉስ ይኣኽለካ ተባሂሉ ገደብ ማዕቐብ ክግበረሉ ኣለዎ የል ህዝቢ ትግራይ ሳድላ ሓድነቱን ውዳብኡን ክነብር ክኢሉ እዩ ዝበሉ እቶም መራሕቲ ሃይማኖትን ዓበይቲ ዓድን ኣብ ውሽጥን ደገን እትነብር ህዝቢ ትግራይ ብስነ ልቦና ከይተሰኮንካ ተካይዶ ዘለካ ኩለ መዳይ ቃልሲ በርቲዕኻ ክትቕፅለሉ ይግባእ ክብሉ እውን መልእኽቶም ኣመሓላሊፎም።